ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቕ ክትኮኑ ናይ ወትሩ ትምኒተይ እዩ። ሎሚ እውን ርሑስ ሓድሽ ዓመት፣ እታ ቀንዲ መዓልቲ ሎሚ እያ። ድሕሪ ነዊሕ ዓመታት ናይ ፕረዚደንት ኢሳያስ ኣፈወርቂ መደረ ብቐጥታ ከመሓላልፍ ክፍትን እየ። ብቐጥታ እኳ ኣይኮነን፣ ሓሊፉ እዩ ገለ ክፋል። ግዜ ከይወሰድኩ ንነዊሕ ትጽቢት ዝገበርናሉ መደረ እዩ እዚ። ነዊሕ እዋን መደረ የስምዐን ነይሩ። Let's listen to it። እዚኣ ኣገዳሲ ዘረባ እያ። ኣብ መንጎ ድማ ሪያክት ክገብር እየ። Let's go። ዝኸበርኩምን ንህዝቢ ኤርትራ ኣብ ውሽጥን ወጻእን ምስ ኩሎም ፈተውቱን ሓራ ህዝቢ ዓለምን ዮሃና። ነዛ ዕልልቲ ዕዝዝቲ ዕለተ ናጽነት 33 ንምምዕራግ ቀስቃሲ መሰናድኦታት ኣብ ምድላው ኣበርክቶ ንዝገበሩ ኩሎም ከኣ ምስጋና። ኣብ ዝኽርታት ናጽነትና ዓመት ዓመት ኣብ ዲናሚካዊ ሃገራዊ ህንጸት ናጻን ልኡላዊትን ኤርትራ ዝተዓመ ገስጋስ ተልእኾ ኣዛሚድና ንምግምጋም ኣብ ዓለምን ጎደቦናን ዘሎ ተቐያያሪ ሃዋሁ ንድህስሰሉ ኣጋጣሚ እዩ። ኣብ ዝሓለፈ 33 ዓመታት ምስ ምኽታም ዝሑል ኲናት ሓድሽ ዓለማዊ ስርዓት ክውን ንምግባር ዝተኣታተወ ስነ ሓሳብን ዘኸተሎ ጽልዋታት ብወድዓውነት ንምንባብ ምእንቲ ክሕግዝ ዝተሰነዱ ትዕዝብታትና መወከሲ እዮም። ኣብዘን ዝሓለፋ ውሑዳት ዓመታት ብፍሉይ እቲ ክገዝእ ወይ ክገዝእ ዝተደልየ እንኮ ቀጽራዊ ዓለማዊ ስርዓት ብመኸተ ሓራ ህዝብታት ዓለም እናተሳዕረ ኣብ ዝኸደሉን ሓድሽን ረብሓ ሰፊሕ ህዝብታትን ዝውክል ዓለማዊ ስርዓት ምእንቲ ክመጽእ ዝማዕበለ ሃንቀውታ ኣርእስቲ ንባብና እዩ ነይሩ። ምስግጋር ክበሃል ዝከኣል ዓመታት ምስ ኩሉ ተቐያያሪ ረቋሒታቱ ብዕምቆት ንምርዳእ ኣብ 2021፣ 2022፣ 2023 ዝተኻየዱ ዳህሳሳዊ ንባባት ትሕዝቶ ስነ ሓሳብ ዓብልል ገብት ምስ ናይ በሃራቱ ስትራተጂታትን ውጥናትን ስልትታትን ንምብራህ ዝዓለመ እዩ ነይሩ። ሕጂ ኣብ 2024 ከ እንታይ ይመስል? ቅድሚ 30 ዓመታት ዝተኣወጀ ኲናት ድረታ ንሩስያ ቅድም ዝሰርዐ ብውዕዉዕ ፕሮፓጋንዳታት ዕለታዊ ቴማ ኮይኑ ዘሎ ጉዳይ እዩ። ዝተረመሰ ናቶን ኤውሮጳዊ ሕብረትን ኣባዚሕካን ጽዑቕ ክንክን ጌርካን ሓይሉ ከም ዘሎ ንምምሳል ዝካየድ ጢሩ ከም ዘሎ ክሰትር ዝኽእል ኣይኮነን። ኣብዚ ቁሩብ ኣብ መንጎ መዓልቲ ብመዓልቲ ዝሓርር ዘሎ ቢልዮናት ዶላራት ናብ ትሪልዮናት የጋልብ ከም ዘሎ ከኣ ርኡይ እዩ። ግዜ እናመጠጠ፣ ዕንወት እናዛየደ፣ ብዓለም ደረጃ ከትሎ ዝኽእል ቀሊል ኣይክኸውንን እዩ። ባህራት ውዱቕ ስነ ሓሳብ ጭንቀቶም ይዛይድ ስለ ዘሎ እውን ከይሓስብዎ ንዝኽእሉ ሕርያታት ምግማት ኣዝዩ ከቢድ እዩ። ካብ ናይ ሩስያ ድረታ ዝያዳ ዘሰክፍ ቻይና እዩ። እዚ ብጥዑም ቋንቋን ብልስሉስ ዲፕሎማስን ክሽፈን ዝድለ ዘሎ እዉጅ ኲናት ምስ ኣብ ባይታ ዘሎ ሓቅን ክምዕብል ዝኽእል ውጥረትን ዝጋጠም ኣይኮነን። ብቐንዱ ባህራት ዓብልል ገብት ብባህሮ ቁጠባውን ቴክኖሎጂያውን ወተሃደራውን ዕብየት ኮነ እናሰፍሐ ዝኸይድ ዝምድናታታ ክቕበል ውጥረት ዝዘልቕ ኣይኮነን። ልዕሊ ኩሉ ናይ ዕብለላን ምግባትን ኣጀንዳታቶም ከዋድቑ ዘይኮኑን ሆንግ ኮንግን ብጸቢብ ኣብ ባሕሪ ደቡብ ቻይና ብገፊሕ ከኣ ኣብ እስያ ቻይና ንምድራት ዘኽእል ኪዳናት ንምፍጣር ዘካይድዎ ህቀናታት ግሁድ መርኣያ እዩ። ብዓቢኡ ግን ዝዓበየ ስግኣቶም ቁጠባውን ቴክኖሎጂያውን ዕብየት ስለ ዝኾነ፣ ነዚ ዓቕሚ እዚ ንምድራት ዘዋድድዎ ዘለዉ ሓጹራትን እገዳታትን ጫፍ እምባ በረድ ክበሃል ይከኣል። ከምዚ ዝበለ ሓደገኛ ቅኒት ኣእምሮ ኣብ ዓለማዊ መድረኽ ስዳ ዘለዋ ኣሜሪካ ኣስታት ርብዒ ካብኡ ብቻይና ትእወዶ እዩ። ኣፍሪቃን ኩነታት ክፍለ ዓለምን ምስ ካልእ ዓለማዊ ምዕባሌታት ኣዛሚደ ኣጋሊ ኣገዳሲ ባይታ እዩ። ብዓይኒ በሃራት ዓብሊሉ ከብድ ከኣ ከም ዘይቕረብ ሕዛእቲ ክውሰድ ዝጸንሐ እዩ። እቲ ክፍሊ ዓለም ኣስታት 60 ሚእታዊት ካብ ባህርያዊ ጸጋታት ዓለም ዝውንን ብቕልጡፍ ናህሪ Come on. ውስርነትን ናይ ኔትወርክ ድዩ? ኣመት ኣብ ቁጠባ ዓንጋሎ ወይ ሳብሲስተንስ ብሰደድ ጥረ ንዋት ጥራይ ዝነብር ዘሎ ዝተዋሰነ ህዝብታት ዝሓቖፈ ክፍሊ ዓለም እዩ። ኣብዘን ዝሓለፋ ውሑዳት ዓመት ኦኬ። ግን ምክል ዝብል ድምፂ እናሓየለ ይኸይድ ኣሎ። ኣንጻር ስርቅን ዝምታን ጥራይ ዘይኮነ፣ መሳርዑ ንምዝራግ ዝዝራእ ኣተፋናኒ ኤትኒካውን እንዳውን ኣጀንዳታት፣ ናይ ሃሱሳት ቡክ ወይ ኮራፕት መጋበርያ ስርዓታት ክምክትን ንሃገራዊ ህንጸትን ንናጽነትን ልኡላውነትን ንቕሓት እናዛየደ ተበግሶታት እናወሰደ ብድሆ ክብል ይረአ ኣሎ። ንሓድሽ ፍትሓዊ ዓለማዊ ስርዓት ዘለዎ ሃንቀውቱ ናይ እስያን ላቲን ኣሜሪካን ምስ ህዝብታት ኤውሮጳን ኣሜሪካታትን እውን ብተመሳሳሊ ብሰፊሕ ዝንበብ እዩ። እዚ ኣብ ካልእ ኣጋጣሚ ብሰፊሕ ዝረአ ወይ ዝግለጽ ክኸውን እዩ። ኦኬ። እቲ ብቐረባ ዝጸልወና ጎደቦና ኸ እንተበልና፣ ኦኬ። ቀርኒ ኣፍሪቃን ወሽመጥ ኣብ ውሽጢ እዘን ሸውዓተ ኣዋርሕ ማእከል መድረኽ ሒዙ ዘሎ ጉዳይ ሓርነታዊ ቃልሲ ህዝቢ ፍልስጤም ንናጽነት እዩ። ካብ ድሕሪ ካልኣይ ዓለማዊ ኲናት ተዘይተባህለ፣ ካብ ኦስሎ 1993 95 ንደሓር በሃራት ዓብሊል ገብት ብስም ፍታሕ ክልተ ሃገራት፣ ቱ ስቴት ሶሉሽን፣ ኣዳህሊልካ ግዜ እናመጠጥካ፣ ናይ መሪሕነት ድኻማትን ውድብ ግምማዕን እናመዝመዝካ፣ ሓድሽ ክውን ወይ ኣኮምፕሊሽድ ፋክት ኣብ ባይታ እናፈጠርካ፣ ናይ ሃገራት ዓረብ ስኽነት፣ ኖርማላይዜሽን ወይ ተጥቢዕ እናዓደግካ፣ ጉዳይ ሓርነትን ናጽነትን ህዝቢ ፍልስጤም ዓፊንካ ንምቕታል እዩ ነይሩ በድልሓቶ። ፍትሓዊ ቃልሲ ህዝቢ ፍልስጤም ግን መኸትኡ ከየዛነየን ከይተሰነፈን ብጽንዓቱ ንዓለም ዘገረመ ጥራይ ዘይኮነ፣ ሰፊሕ ህዝባዊ ዓለማዊ ምሕዝነት ፈጢሩ ማእከል መድረኽ ሒዙ ኣሎ። ማዕረ ማዕረ እቲ መኸተ ግን ዓማጽን ሸጣፍን ባህርያት ኣስኮላ ዓብሊል ገብት ኣቃሊዑ ይርከብ። ምስ ሓርነታዊ ቃልሲ ህዝቢ ፍልስጤም ናጽነት ተዛሚዱ ካብ ዝንበብ ምዕባሌታት ጎደቦና ሓደ፣ ካልኦት ህዝብታት ጎደቦና ኣብ ሃገሮም ዘሐይልዎ ናይ ምሕዝነት መግለጺታትን መርገጺታትን ኣብ ቀይሕ ባሕርን ባበል መንደብን ወሽመጥ ዓደንን ነዚ ውጥረት እዚ ምስምስ ጌርካ ኣህጉራዊ መገዲ ማያት ክንሕሉ ኢና ተባሂሉ ምትእትታዋትን ኣራግጽን ነዳያት ዓብልል ገብት ሓደገኛ ሳዕቤነቱ ኸኣ ኣቓልቦ ዝስሕብ ምዕባለ እዩ። ዝኸበርክንን ዝኸበርኩምን፣ ካብ ቀረባ ብቐረብኡ ንዘቤታዊ ቀረባ ጽልዋ ዘለዎም እዋናውያን ኩነታትን ምዕባሌታትን ጎረባብትና ኣዝዮም ብዙሓት እዮም። ኣውራ ኣብዘን ዝሓለፋ 33 ናይ ናጽነት ዓመታት ብባህራት ዓብልል ገብልጥ ክፈሓሱ ዝጸንሑ ኣጀንዳታት ካብ ምንቋትን ቅልውላዋት ኣሳዊርካ ምምሕዳርን ናብ ወራርን ኲናትን ሰጊሮም ዘኸተልዎ ምትሕልላኻትን ዕንወትን ኣዝዩ ዓቢ እዩ ነይሩ። ማዕረ ፍሽለት ናይ ዝተፈላለዩ ተጻብኦታት ጭንቀት ዓብልል ገብት ዓጸፋ ስለ ዝዓርግ ከኣ ኣብዚ ሰዓት ነብነብ ዝብልሉ ዘለዉ ካልእ ኲናት ናይ ምብራዕ ፍሕሶታት እውን ቁሉዕ ምስጢር ክበሃል ይከኣል። ሰዓቱ ዝግለጽ ወይ ዝዝርዘር እዩ። ሳላቲ ንሓርነቱን ናጽነቱን 50 ዓመታት ተቓሊሱን ተሰዊኡን ኣብዘን ዝሓለፋ 33 ዓመታት ከኣ Come on. ሓርበኛነትን ናጽ ዘውሓስ ምስ ቅድመ ግንባርነትን ድርዕን ጀጋኑ ሓይልታት ምክልኻል ካብ ቅሰን ንላዕሊ ዝበሃል የለን። ቅሰን፣ ቅሰን። Yes. ዝኸበርክንን ዝኸበርኩምን፣ ንዝኾነ ተጻብኦ ድሕነታዊ ድልውነትና ኣብ ቦትኡ እናሃለወ ግን ቀዳምነት ቀዳምነታትና ህንጸት ናጻ ሃገርና፣ ልምዓታዊ መደባትና ኣዕቢና፣ ኣድማዕነቱ ንምሕያል ሒዝናዮም ዝጸናሕና ውጥናት ኣወርጺጽና፣ ዘድሊ ጸጋታት ኣጎሳጒስና፣ ዘድሊ ሕድገትን መስዋእትን እናገበርና፣ ውዳቤታትና እናደራዕና ክንሰርሕ። ኣብ ወጻኢ ንዘለዉ ዜጋታት ኣብ ዝተፈላለየ ናይ ፈተነ እዋናት ኣብ ዝሓለፈ ዓመት ብዘርኣይዎ ሓርበኝነት ብፍሉይ ከኣ ኣገናዕ ቀጽልዎ ኢሎም። ንናጽነትናን ልኡላውነትናን ጥራይ ዘይኮነ፣ ኣብ ሰፊሕ ምሕዝነታዊ ምትሕብባርን ምምላእን ጎረባብትናን ጎደቦናን ምስ መኻይድና ሓራ ህዝቢ ዓለም ከይተዛነና ክንሰርሕ። ሰላም መኸተ፣ ጥሉል ክራማት ምስ ህዝባዊ መኸተ፣ ክብርን ሞገስን ንጀጋኑ ሰማእታትና፣ ዓወት ንሓፋሽ። ህዝቢ ዓለም ከይተዛነና ክንሰርሕ። واسمحوا لي أيضا أن እቱ ንምሕያል። So፣ ከምዛ ዝሰማዕናያ እታ መልእኽቲ ሓጻር ግን ኣዝያ ኸኣ ኮምፓክት ዝኾነት እያ ነይራ። ናይ ብሓቂ እቶም ኣገደስቲ ፍጻሜታት ናይ ዓለምና ኣብዛ ናይ 15 ደቂቕ እትኸውን መደረ ናቱ ኩለን ስኩዊዝ ገይርወን እዩ። ዓበይቲ ቶፒክስ ድማ ኦልሬዲ ኣድረስ ገይሩ ኣሎ። Really, it starts from the superpowers ዝገብርዎ ዘለዉ፣ ኣብ ራሽያ ዝግበር ዘሎ ናይ ጂኦፖለቲካ ናይቶም ሓያላትን፣ ካብኡ ቀጺሉ ድማ ኣብዚ እዋን እዚ ኤክስተንሲቭሊ ኣብዚ ቻነለይ ካቨር ዝገብሮ ዘለኹ፣ ሎሚ ከማን ቪድዮ ገይረ ነይረ። ኣብ ሳውዝ ቻይና ሲ ዝግበር ዘሎ ንቻይና ብወተሃደራዊ ምትፍናን፣ ከምኡ ድማ ዝዓበየ ዝምድናታት ምስቶም ጎረባብቲ ዝግበር ዘሎ፣ ሓንሳብ ምስ ኣውስትራልያ ኮንካ፣ ምስ ኒውዚላንድ ኮንካ፣ ጃፓን ወሲኽካ፣ ሳውዝ ኮርያ ወሲኽካ፣ ህንዲ ኢቲኻ፣ ፊሊፒን ወሲኽካ፣ ገለ ወሳሲኽካ፣ ታይዋን ኢቲኻ ዝግበር ዘሎ፣ ኣብዚ እዋን እዚ ቻይና ዓቢ ስጉምቲ ወሲዳ፣ ነታ ታይዋን ትበሃል ደሴት 360 ዲግሪ ኣካቢባ ወተሃደራዊ ልምምድ ወይ ከዓ ድሪልስ ትገብር ኣላ። እዚ ከምኡ ክኸውን ከሎ፣ እታ ዝዓበየት ነጥቢ ድማ ንነዊሕ እዋን ካቨር ዝገበርናያ ጉዳይ ናይ ማእከላይ ምብራቕ እዩ። ነቲ ናይ ማእከላይ ምብራቕ ኤግዛክትሊ ከምታ ዘላታ ገሊፅዋ። ኤርትራ ድማ ከም ሓንቲ ብዙሕ ስምብራት ናይ መግዛእትን ናይ ገበትን ናይ ብዙሓት ዘራያትን ንመሰላ ንነዊሕ ዓመታት ዝተቓለሰት፣ ፍልስጤም ድማ ከምኡ ክሳብ ሎሚ ዘይተዓወቱ ንነዊሕ ዓመታት ዝቃለሱ ዘለዉ፣ ኤርትራ ከምዚ ዓይነት መርገፂ ክትወስድ ከላ እቲ ዝበለፀ መርገፂ፣ ፍትሓዊ መርገፂ ድማ ይረአ። ምክንያቱ ህዝቢ ፍልስጤም ውሑድ ኣይተረገፀን፣ ንነዊሕ ዓመታት ተረጊፁ። ኣብዚ እዋን እዚ ግን ክልተ ነገራት ኣገደስቲ ገሊፁ። እዚኣ ሓንቲ እንታይ ኢሉ? ናይቶም ገበቲ ስርዓታት ከመይ ገይሮም ነቲ ሲስተም እናዘዋወሩ ድሌቶም ይገብሩ ነይሮም፣ ምስጢሮም ኣብ ፅርግያ ወፂኡ ከም ዝጋለፅ ኮይኑ። That's very powerful and very, very deep። ኣብዚ እዋን እዚ ነቲ ሚድያ ተቆፃፂሩ ዝነበረ ሓይሊ ናይ እስራኤል ካብ መዓልቲ ናብ መዓልቲ ቁፅፅር ናቱ እናጎደለን፣ ህዝቢ ድማ ካብቲ መፃወድያ ናቱ ወፂኡ ኣብ ዩኒቨርሲታት ድዩ፣ ኣብ ኮለጃት ድዩ፣ ኣብ ፅርግያታት ድዩ፣ ኣብ ኩሉ ፅላት ናይዚ ምዕራባዊ ዓለም ነቲ ኣካይዳ ናይ ምዕራባዊ ዓለም ይደፍኦ ኣሎ። ሕሉፍ ሓሊፉ ኣብዘን ክልተ ሰለስተ መዓልቲ ከም ዝረኣናዮ ሰለስተ መንግስታት ናይ ኣየርላንድ፣ ናይ ስፔን ከምኡ ድማ ናይ ኖርወይ ሰለስቲኦም ነቲ ብICC ዝተዋህበ ዋረንቲ ነተንያሁን ሚኒስትር ምክልኻል ናቱን ክእሰሩ እዮም ንዝበሉ ንሳቶም እውን ከተግብሮ ከም ዝኽእሉን ናፃ ፈለስጤም ንኽትህሉ ድማ ከም ዝድግፉ ገሊፆም። ጀርመን ተሓዊሳቶም ኣላ ንናታንያሁ፣ እንድሕር መፂኡ ብዛ ዓዲ ክንኣስሮ ኢና ኢሎም ኣለዉ። ፈረንሳ እውን ከምኡ። ስለዚ እቲ ጉዳይ ናይ ፈለስጤን ክሳዕ ክንደይ ሞመንተም ድሕሪ እቲ ብዙሕ መስዋእቲ ዝኽፈሎ ዘሎ ብዙሕ ስቓይ ናይቲ ህዝቢ ኮንዶኾም ምናልባት ናይ ዓለምና ፀቕጢ ንእሽተይ ትንፋስ ይፈጥረሎም ይኸውን። ነዚኣ ጉዳይ ፅብቕቲ መሊስዋ። ልዕሊ ኩሉ ንደልዮ ዝነበርና ግን ብዛዕባ ውሽጣዊ ጉዳይ እዩ። ናይ ዞባ ቀይሕ ባሕሪ እውን እዚ ኩሉ ኣራግፅ ተወዲና ኣለና ዝበሎ ኤግዛክትሊ፣ ነዚ እውን ኤክስተንሲቭሊ ርኢናዮ። ዋላ እኳ ሕጂ ዝሓሸ ይኸውን ይኽእል እምበር ኣራግፅ ተወዲኡ ነይሩ እዩ እቲ ዞባ። ልዕሊ ኩሉ ግን ነዚ ኩሉ ነዚ ህዝቢ ኤርትራ በዚ ደቡብ ዝበሃሎ ዘሎን ዝውረ ዘሎን ስግኣት ዝፈጥር ዘሎን ነዚ ክንገብር ኢና፣ እዚ ክንገብር ኢና ዝብሉ ዘለዉ ቅሰኑ፣ እታ ህዝቢ ቅሰኑ ተባሂልካ ኣለኻ። ስለዚ that's very, very interesting። ነቲ ህዝቢ ኣብ ከምዚ ዓይነት መድረኽ ቅሰኑ፣ ተረጋግኡ፣ ንኩሉ ድልዋት ኣለና፣ ንኩሉ ዝኸውን ዓቕሚ ኣለና ክብሎ ከሎ ኮንፊደንስ እዩ ዝቦ ነቲ ህዝቢ፣ ርግኣት ንኽስምዖ፣ ቅሳነት ንኽስምዖ፣ ዕረፍቲ ንኽስምዖ። ዕረፍቲ ግን ንኽድቅስ ዘይኮነ ናብ ካልእ ኣብታ ናይ መወዳእታ ዘረብኡ ድማ ፅቡቅ ገይሩ ኣሲርዋ። እንታይ ኢሉ? ሕጂ ነቲ ዘለና ብድሆታት ናይ ሃገር፣ ነቲ ናይ ፀጥታ፣ ከምኡ እውን ናይቶም ካልኦት ሓይልታት፣ ብፍላይ ድማ እቲ ኣብ ብዙሕ መዳያት ዝኸስር ዘሎ ጉጅለ እንታይ ኢልዋ እስከ? ጉጅለ ምግባትን እንታይ ኢልዋ? ኣይሓዝክዋን፣ ፀሓፉለይ ኣብ ታሕቲ። ሓንቲ ስፔሻል ቃል ሂብዎም ኣሎ ነቶም እዞም ዩኒፖላር ወይ ከዓ ኣሜሪካን መሻርክታን እናገበቱ እና ዝሰረቑን ዝኸዱ ዝነበሩ ዝብሎም ንዓ ሓንቲ ቃል ኣውፂኡሎም ኣሎ። ደሓን ኣብ ታሕቲ ድገሙለይ፣ ጸሓፉለይ፣ ካልኦት እውን ክፈልጥዋ ክእሉ። ንሳቶም ዝኾነ ነገር ከበግሱ ኣይክእሉን እዮም ክንብል ኣይንኽእልን ኢና ኢሉ። True, absolutely true። ንሳቶም ዝኾነ ነገር ከበግሱ ኣይክእሉን እዮም ኢልካ ወይ ስቕ ኢሎም ክርእዮም ኢልካ ምጽባይ የዋህነት ጥራይ ክኸውን ዝኽእል። ምኽንያቱ again እዚ ኩነታት እዚ ንዓታቶም ኣገዳስነት ዘለዎ እዩ። They are going to do something, whatever፣ እንታይ ክገብሩ ከም ዝኽእሉ፣ ገለ ነገር ግን ክገብሩ ከም ዝኽእሉ ምግንዛብ የድሊ ኢሉ ኣሎ። That's very interesting። እታ ዝበለጸት ድማ ነቲ ዘሎ ጸገማትን ብድሆታትን እናጠመትና ብዝቐልጠፈ ናብ ልምዓት ከነተኩር፣ ኩሉ ጸጋታትና ኣብ ዘሎን ዘየሎን ኣምጺእና ናብቲ ናይ ልምዓት ወፍሪ ንኽንብገስ እዚ እቲ ቀዳምነት ተዋሂብዎ ክስርሓሉ ምዃኑ ተዛሪቡ ኣሎ። That's very interesting። ተወሳኺ ድማ እቲ ንደገ ዘሎ ሰብ ብፍላይ እቲ ንዓመታት ነቲ መንግስትን ነቲ ሃገርን ኣብ ዝባኑ ተሸኪሙ ነቲ ኩሉ ዝመጽእ ዝነበረ ጭጉራፍ ተሰኪሙ ዝኸደ ኣብ ከምዚ ዓይነት መደረ ዘኪሩ ሞጎስ ምሃቡ ነቶም ከምኡ ዝገበርኩም ዓቢ ክብሪ ይሰማዕኩም። ናይ ብሓቂ ናይ ብሓቂ ጽቡቕ ስራሕ። ንኩለን እተን ኣገደስቲ ዝበሃላ ነጥብታት ኩላተን ተንኪፎን ኣሎ። ከምታ ትምኒት ንሱ ዝተመነያ ድማ ጥሉል ክራማት ክኾነሉ፣ ወርሒ ግንቦት ስለ ዘለና ክራማት ናይ ኤርትራ ዝጅምረሉ እዩ እሞ ጥሉል ክራማት ክኾነልና እናተመነየ እዩ ዛዚምዋ ዘሎ። እዛ ኣርእስቲ እዚኣ ብሰፊሑ ብዙሕ ዝዝረበላ፣ ምናልባት ኣብዚ ቀረባ ኢንተርቪው ይገብር ይኸውን። ኣብዚ ኩሉ እንታይ ኣስተብዒልና? ኢትዮጵያ ዝበሃል ሃገር ከይጠቐሰ ሓሊፉ። ዝኾነ ይኹን ብዛዕባ ኢትዮጵያ ኣይተዛረበን፣ which is very important፣ ኣገዳሲ እዩ፣ ጽቡቕ ድማ ኮይኑ ይረኽቦ ኣነ። እዛ ጎረቤትና እንታይ ኣጀንዳኣ፣ ናበይ እያ ክትከይድ፣ እንታይ እያ ትሓስብ፣ እንታይ እዩ እቲ ሕልማ፣ ባዕላ ትፈልጥ። እዚ ጉዳይ እዚ ኣብኡ ከየእተኻ መንገዱ እቶም ዓበይቲ ሓይልታት ዝገብርዎ ዘለዉ ተዛሪብዎ እዩ። ኣብኡ ዝገብሩ ኣብቲ ዞባ ፀፋዕፋዕ ዝግበር ዘሎ ገሊፅዎ እዩ። ነቲ ሃገር ግን ስፐሲፊክሊ ከይጠቐሰ ብዛዕባ ዝኾነ ይበለ ምናልባት ሓሊፍኒ ክህሉ ኸውን እዩ። ብሓፈሻ ግን ንዓዓ ከይረቑሐ ብዛዕባኣ ዝኾነ ዘረባ ከይሃበ ብምኻዱ ኣዝዩ ፅቡቕ ኮይኑ ረኺበዮ። ንእሽትለይ ኢንተርቫል ክንገብር እሞ መዛዘሚ ክገብር እየ። ኣበልቴልካ ሎሚ መዓስ ኮይኑ ዋዛ፣ ተፋሊምካ እንዲኻ ብብረት መፍራሳ፣ ስዒርካዮ እንዲኻ ብውሽጥን ብደገን፣ ሓቂ ናትካ ዓቢ ኣነ በል ተሓበን። ኣነ የብል ኣንታ ሓደ ልቢ፣ ኣነ የብል ኩሉ ናትካ ዓቢ፣ ኣነ ተገን የብሉን ኣበሳ፣ ኣነ የብል ጓዝን ከም ኣንበሳ፣ ኣነ የብል ኣንታ ኤሪትራዊ፣ ኣነ የብል ጸበባ መርሃዊ፣ ኣነ ተገን የብሉን ኣበሳ፣ ኣነ የብል ጓዝን ከም ኣንበሳ። ከምዛ ንሪኣ ዘለና እታ ጉዳይ ናብ ጽቡቕ ገጻ ትኸይድ ኣላ። ከምዚ ዓይነት ዜናን ከምዚ ዓይነት ሓበሬታን ኢና ደሊና ነርና። I hope እታ ሃገር ሕማቕ ዜና ወይ እዚ ናይ ዞባና ዘሎ ሕንፍሽፍሽ ንኤርትራ ብገለ ጨሊዋ ዝኾነ ነገር ከይወፅእ ወይ እውን ዝኾነ ነገር ተበፂሑ ከይህሉ ንፈሪ ነርና። 2024 ብፅቡቕ እያ ጀሚራ ዘላ፣ ብፅቡቕ እያ ትግስግስ ዘላ። I hope ድማ ከምቲ ዘላቶ ብፅቡቕ መሊኣ ናብ ዝበለፀ ደረጃ ንክትበፅሕ ሓሳብ ልብናን ትምኒትናን እዩ። እታ ቪድዮ ቁሩብ ትለይ ትቆራረፅ ኣላ። ኣብ ካልእ ከም ብሓድሽ ወሲድና ኣብ ስቱድዮ እቲና ነቲ ኣብ መንጎ ዘሎ ቆራሪፅና ፅቡቅ ጌርና ነታ ናቱ መደረ ማለት እዩ ፅቡቅ ጌረ ሰሪሐ ከቕርበልኩም ክፍትን እየ። ሕጂ ግን ከም ዘላታ ኣብኣ ከለና ኢና ሪያክት ጌርና ዘለና። ብዝኾነ ብዙሕ መደባት ከም ዘሎ እዩ ዝፍለጥ። ንእሽተይ ካብቲ ዘሎ ክንርኢ። لكن لاستغلال مختلف محاولات احتواء روسيا هي تلك الجارية، بل ظل نموها مخنوقا في مقدمة الجبهات، فما على الشعب ሃገር ዓቕሊ በሊሕ ጉዕዞ ምስ ክቡር ባህሊ፣ መን ኣሎ ታሉል ዓረ ከምዚ ናትና ዝሰገር ዝተዓርፈ ዝተጾረ ዝተዓጠ ከይንገረ ከምዚ ናትና ዝሰገረ መስተንክራት ሆይ ዝሰዓረታ ከምዚ ናትና ዝሰገረ። ናይ ብሓቂ እታ ኮኔክሽን ቁሩብ ትለይ ነቲ ላይፍ ጽቡቕ ኣይገበረቶን። But I understand። ብብዙሕ ብድሆታት ትሓልፍ ዘላ ሃገር ኢንተርነት ቆሪጹኒ ኢልካ ጸርጸር ዘብል ምኽንያት የብሉን። Of course ነቲ ፊሊንግ ጽቡቕ ኣይገብሮን እዩ፣ ግን ክሊርሊ እቲ ጸገማት ኣብቲ ሃገር ዘሎ ጓኖት ኣይኮናን፣ ኩሉ ሰብ ዝፈልጦ እዩ፣ ሓድሽ ነገር ኣይኮነን። ስቲል ኣብ ልዕሊ ጽኑዕ እገዳታት ናይ ኣሜሪካ ዘለያ። በዚ ኮይኑ በቲ ግን ርሑስ ቅንያት ናይ ሓድሽ ዓመት እንቋዕ ኣብዚ ኣብቅዓና እናበልኩ ምስዚኣ ክሊፕ ክገድፈኩም እየ ኣብ ካልእ ኣርእስቲ። ኣበልቴልካ ሎሚ መዓስ ኮይኑ ዋዛ፣ ተፋሊምካ እንዲኻ ብብረት መፍራሳ፣ ስዒርካዮ እንዲኻ።